ናይ ደቂ ኣንስትዮ ቦርሳታት እናሸጠ ንስኽም ናብራ ስድራ ኣብ ምቅላልዩ እጃሙ ዘበርክት ነይሩ። በቲ ንደቂ ኣንስትዮ ይስሕብ ዝበሎ መንገዲ ንንብረቱ ኣብ መውዕዋዕ እንከሎ ከዓ ሓንቲ ጓል ናብኡ ትመጽእ እሞ ንሱ እውን ብፍሕሹ ገጽ ተቐቢሉ ነቲ ዝሸጦ ዘሎ ቦርሳ ብብልጽነቱን ብዋግኡን ክትፈትዎ ምዃና ብምግላጽ ንኽትዕድገሉ እዩ ዝተማሓፀና። እታ ጓል እውን ናይ ምዕዳግ ኣንፈት እናረኣየት ኦሪጂናል ምዃኑን ዘይምዃኑን ሓተተቶ። ወዲ ከዓ ስጋእ መጋእ እናበለ ንብረቱ ኦሪጂናል ከም ዘይኮነን ብብልጽነቱ ግን ካብቶም ኦሪጂናል ዝኾኑ ብራንድ ከም ዘይሓምቕ ብምግላጽዩ ብቕንዕና ዝመለሰላ። ጓል ካብኡ ቐጺላ ነዚ ቦርሳ ናይ ምሻጥ ሕጋዊ ፍቓድ ምህላውን ዘይምህላውን ሓተተቶ። ንሱ እውን ከም እንደገና ሰጋእ መጋእ እናበለ የብለይን እንተይልዋ ዕዳግኡ ከይተዓጽወሉ ፈሪሑ ፍቓድ ዘለኒ እመስለኒ ብምባል ይምልሰላ። ጓል ቀጺላ ነዛ ሕተይ ካልኣይ ግዜ ክትምልሳ ትኽእል ዲኻ ኢላ ናይ ፖሊስ ባጅ ተርእዮ እሞ ንሱ ከዓ ነታ ኣብ ኢዳ ዝነበረት ቦርሳ ገዲፍላ ሃደመ። ፖሊስ ድማ ናብቲ ንሱ ዝሃደመሉ ኣንፈት ዝነበሩ መሳርሕታት ብምድዋል ሓደ ገበነኛ ካብኣ ሃዲሙ ናብኦም ገጹ ይመጽእ ከም ዘሎ ሓበረቶም። ሸቃጢ ቦርሳ ኣምብሮስ ግን ነዊሕ ኮይጎየየ ካብ ፖሊስ ንምህዳም ኣብ ናይ ጓሓፍ መቐመጢ ተሓቢኡ። እቲ ሜላ ጽቡቕ ስለ ዝሰርሓሉ ከዓ ብሰላም እዩ ናብ ቤቱ ተመሊሱ። ገዛ ምስ ኣተወ ኣዱኡ ተቐቢላ ስራሕ ከመይ ከም ዝወዓለ ተሓቶ። ጽቡቕ ከም ዝወዓለን 5 ቦርሳታት ከም ዝሸጠን ነገራ። ንሳ ግን ኣብ ኢዱ ዝኾነ ቦርሳ ስለ ዘይረኣየት እሞቶም ካልኦት ቦርሳታት ደኣ ኣበየለዉ ኢላ ሓተተቶ። ሱቕትኡ ብምርኣይ ከዓ ሕጂኸ ፖሊስ ድዮም ወሲዶምልካ መዓስዮም ከምዚ ምግባር ክገድፍዎ ኢላ መረራ ብምግላጽ ናብ ክሽነ ኸደት። ዘረባ በዓልቲ ወይቱን ወዱን ዝሰምዐ ኣቦ ኣምብሮስ ድማ ናብኦም ብምምጻእ ሕጂኸ ምስ ፖሊስ ድኻ ክትጓየ ውዒልካ ኢላ ሓተቶ። ኣምብሮስ ከዓ ካብ ፖሊስ ብምህዳሙ ሓበን እናተሰምዖ እወ ሃዲመ ንዓይ ብፍጹም ክሕዙና ኣይክእሉን እዮም ብምባል ይምልሰሉ። ኣቦኡ ግን ኩሉ መዓልቲ ደሓን ሓንቲ መዓልቲ ግን ዘይደሓን ዘቕንዐ መልሲ ሂቡ ክጥንቀቕ ሓበሮ። ቕፂሉ እውን ንወዱ ንበዓልቲ ወይቱን ወላ እኳ እዚ እዋን ኣዝዩ ከቢድ እንተሃለወ ነዚ ዘይሕጋዊ ስራሕ ግን ክንገድፎ ኣለና ብምባል ተስፋ ዘቑርፅ ዘረባ የስምዖም። ኣምብሮስ ግን ኣነ ጽቡቕ እየ ዘለኹ ንመዓልቲ ክሳብ $100 ሰሪሐ ይመጽእ ኣለኹ ክንዝኣታዊ ዘለዎ ስራሕከ ኣበየ ክረክብ ኢሉ መለሰሉ። ኣዲኡ እውን ንሓሳብ ወዳ እኳ እንተደገፈቶ ኣቦኡ ግን ክንደይ ኣእትዩ ብዘይገድስ እቲ ስራሕ ኣዝዩ ሓደገኛ እዩ ንሱ ገና ቆልዓ እዩ ዘሎ ኣብዚ ውሕስነ ዝህቦ ገዝኡ ከፍ ክብል እዩ ዘለዎ ብምባል ብሕርቃን ይምልሰሎም። ወዲ ከዓ ተቐቢሉ ባባ ንዓይ ኩሉ ግዜ ከም ቆልዓ ጌርካ ክትርእየኒ የብልካን ንሓዋሩ ኣብ ገዛ ዓጺኻ ክተንብረኒ እውን ኣይትኽእልን ኢኻ እተን ንኣሽቱ ጽምብላሊዕ እውን ከይተረፋ ምታን ምብራር ክኽእላ ካብቲ ውሕስነት ዝህበን ሽፋን ክወፃየን ዝግደዳ ኢሉ ዓብ ሰብ ክኸውን ኣብ ገዛ ምዕብዓብ ኣየድልኒ ዝብል መልእኽቲ ዘለዎ መልሲ ሃቦ። ኣቦኡ ግን ገና ካብ ሕርቃኑ ከይዝሓለ ጽምብላሊዕ ናብ ቤት ማእሰርቲ ከይኣትዋ ዘፍርሕ ነገር የብለንን ኢሉ እቲ ዝዓበየ ስጋቱ ንሱ ንኸይእሰር ከም ዝኾነ ገለጸሉ። ካብዚ ንላዕሊ ምዝራብ ፍረ ከም ዘይብሉ ዝተገንዘበ ኣምብሮስ ከዓ ብዘይ ዘረባ ስቕ ኢሉ ናብ መደቀሲ ክፍሊ ከደ። ንጽባሒቱ ኣምብሮስ ናብ ቤት ትምህርቲ ምስ ከደ ምግቢ ንምግዛእ እዩ ክሽገር ዝረአ። ካብ ላግፅን ሕጨጫን ናይ ደቂ ሃብታማት መምሃርቱ እውን ኣይምለጠን። ድኻን ረሳሓን ኢኻ ንምንታይ ናብ መበቆል ዓድኻ ኣፍሪቃ ዘይትኸይድ እቶም ኣናብስ ናፊቖም ምኻዮም ዘለዉ ዝብል ዓጽሚ ዝሰብር ዓዘራኤም ኣስሚዖሞ። ካብኦም ክሃድም ከዓ ናብ ካልእ ክፍሊ ይኸይድ እሞ ኣብኡ ከዓ ካልእ መምሃርቱ ኣብ ኮምፒተር ፀወታ ባስኬትቦል ክዕዘብ ይጸንሖ። ኣምብሮስ ኮፍ ክብልን ከብዱ ብጥሜት ዝኣክል ጎርዓርዓ ክብልን ሓደ ይኾይኑ። እቲ መምሃርቱ ከዓ ብዘይ ዝኾነ ዘረባ ካብቲ ናቱ ምግቢ መቒሉ ሃቦ። ቆፂሉ ከዓ ንኣምብሮስ ምስኡ ፀወታ ንኽዕዘብ ይዕድሞ። ብዛዕባ እቲ ፀወታ እውን ክዕልሉ ጀመሩ። ኣምብሮስ ፀወታ ብዙሕ ከም ዘይርእን ግን ከዓ እቲ ብሉፅ ተፀዋታይ ከምኡ ናይጀርያዊ ኮይኑ ስለ ዝስምዖ ኣዝዩ ከም ዘድንቆ ክገልጸሉ እንከሎ እቲ መምሃርቱ ከዓ እቲ ተፀዋታይን ክለቡን ድሕሪ ወርሒ ናብዚ ከተማ ክመጽኦም ኣብኡ ብኣካል ከይደ ክዕዘቦም ተስፋ ይገብር። እንተዘይኮነ ከዓ ሓደ መዓልቲ ናይ ግድን ፀወትኦም ብኣካል ይዕዘቦ ይኸውን ብምባል ባህጉ ገለጸሉ። ቆፂሉ ከዓ ንሱ ቶቢ ከም ዝበሃል ብምንጋር ይላለዮ። ኣምብሮስ እውን ከምኡ ስሙ ነጊሩ ይላለዮ። ካብ ምግቡ መቒሉ ስለ ዝሃቦ ከዓ ደጊሙ ኣመስገኖ። ቶቢ ቆፂሉ ኣብ ግዜ ምሳሕ እንታይ ኮንከ ኢኻ ምስ ኣዕሩኽትካ ኮፍ ዘይትብል ብምባል ሓተቶ። ኣነ ኣብዚ ዓዲ ነዊሕ ስለ ዘይገበርኩ ኣዕሩኽ የብለይኒ ኢሉ መለሰሉ። ቶቢ ከዓ ኣጆኻ ሕጂ ሓደ ዓርኪ ረኺብካ ኣለኻ እናበለ ካብቲ ብሽኩትኡ መቐሎ ሓቢሮም ፀወታ ምዕዛብ ከዓ ቖጸሉ። ብድሕሪዚ ቶቢ ዓርኩን እቶም ዝፀረፍዎ ደቂ ሃብታማት ባስኬትቦል እናተፃወቱ እንከለዉ ኣምብሮስ ይዕዘቦም ስለ ዝነበረ እቲ ኣቐዲሙ ጸሪፍዎ ዝነበረ ተመሃራይ ከም እንደገና ኣታ ዓልየት አንበሳ እንታይ ትርኢ ኣለኻ ገዛኻ ኺድ ብምባል ክድህሎ ይፍትን። ቶቢ ዓርኩ ግን ኣብ መንጎ ብምእታው ኣምብሮስ እዩ ዝበሃል ኢሉ ይምልሰሉ። ናብ ኣምብሮስ ቅርብ ኢሉ ከዓ ኣይትገደሰሉ ምስ ኩሉ እዩ ከምኡ ንዓምሳና ተፃወት እዚ ነዊሕ ቁመትካ ከዓ ኣዚኻ ጸብለል ንምባል ክሕግዘካ ብምባል የተባብዖ። ካብኡ ቐፂሉ ቶቢና ኣምብሮስ ኣገባብ ፃወታን ኣተሓሕዛን ኩዕሶ ድሕሪ ምርኣይ ክልቲኦም ኣንጻርቶም ደቂ ሃብታማት ክጻወቱ ይጅምሩ። የግዳስ ነዊሕ ከይተፃወቱ እቲ ወዲ ሃብታም ንኣምብሮስ ኮነ ኢሉ ሃሪሙ ስለ ዘውድቆ
ኣምብሮስ ኢዱ ይልሕፀፅ እሞ ፀወታ የቋርፅዎ ኣምብሮስ ገዛ ምስ ኣተወ ከዓ ኣዲኡን ኢዱ ክትሕክሙ ከላ ኣቦኡ ግን ሕጂኸ ካብ ፖሊስ ክትሃድም ክትብል ኢኻ ተሃሪምካ ብምባል ኣንፀርፀረሉ ኣምብሮስ ከዓ ኣብ ቤት ትምህርትና ባስኬትቦል እናተፃወትኩ ከለኹ እየ ወዲቀ ኢሉ መለሰሉ ኣቦኡ ድማ ምስም ቆልዑ ከይትቐርብ እንዶ ኣይበልኩኻን ብምባል ካብኦም ክርሕቕ ከም ዘለዎ ሓበሮ ኣምብሮስ ከዓ ነቦኡ እሞ ንምንታይ ዳኢና ናብዚ መፂና ኢሉ ይሓትሞ ንዝሓሸ ናብራ ኢና መፂና እዚ ግን ብዘይካ ኣብ ባስኬትቦል እዩ ድሕሪ ሕጂ ምስኦም ከይትፃወት ይነግረካ ኣለኹ ኢሉ ደጊሙ የጠንቅቆ ስቂላ ንዘረብኦም ክሰምዕ ዝፀንሐት ኣደ ድማ ንእሸይ ተላሓፂፁ እንታይ ኮንከ ኢኻ ሎሚ ክሳብ ክንዲዚ ተሓርቕ ዘለኻ ኢላ ንበዓል ቤታ ከተህድኦ ትፍትን ንሱ እውን ህድእ ኢሉ ኮፍ ብምባል ካብ ስራሕ ከውፅኦ ምዃኑ ሓበራ ገዛ ክራይ ንምኽፋል ሰሙን ጥራይ እኮ ተሪፉና ዘሎ ብምባል ሰበይቱ ክትርበይ ስለ ጀመረት ከዓ ኣጅኹ ዝኾነ ነገር ክገብር እየ ብምባል ይህድኣ ኣምብሮስ ናብ ቤት ትምህርቲ ኣብ ዝኸደሉ እዋን እንትርፎ ንፀገም ናይ ስድርኡ ምቅላል ካሊእ ይረኣዮ ስለ ዘይነበረ ምስ ክፃወት ዝፀንሖ ዓርኩ እውን ክፃወት ኣይመረፀን ቶብ ዓርኩ ሰብ ገዲልዎም ስለ ዘለዎ ምስኦም ክፃወት እኳ እንተለመኖ ኣምብሮስ ግን ኣነ ፀወታ ዘይኮነ ገንዘብ ዘድልየኒ ዘሎ ኢሉ ክሃድም ይፈቲኑ ቶቡን እተን ምስኡ ዝፃወታ ዝነበራ ተማሃሮ ግን ድሓን ገንዘብ ንሕና ከንበካ ኢና ጥራይ ምሳና ተፃወት ኢሎም ከይፈተወ ከም ዝፃወት እዮም ገይሮሞ ብከምዚ ዓሰርተታት ዓመታት ይሓሊፉ ኣምብሮስን ኩሎም መፃውቱን ዝነበሩ ተማሃሮ ፅቡቕ ክእለት ናይ ባስኬትቦል እናማዕበሉ የማዓብዮም ኣምብሮስ ብገንዘብ እናተፃወተ ከዓ ንባስኬትቦል ከም ምንጪ ኣታዊ ገይሩ ክሕዞ ጀሚሩ ኣብቲ ፀወታ ልዑል ፍቕሪ ከዓ ነይርዎ ሓደ መዓልቲ ግን ንዝሰዓሮ ገንዘብ ሒዙ ሓጎሱ እናገለፀ እንከሎ ኣቦኡ ይረኽቦሞ ኣብዚ እንታይ ትገብር ኣለኻ ኣብ ስራሕ ክትህሉ ደይኮንካን ዝግባእካ ነይሩ ኢሉ ይዝሓተቶ ኣምብሮስ ከዓ እወ ኣብ ስራሕ ዘለኹ ብምባል ነብኡ መለሰሉ ኣቦኡ ከዓ ትፃወት እምበር መዓስ ትሰርሕ ኣለኻ ባስኬትቦል ዶ ስራሕ እዩ ብምባል እዩ መሊሱ ዝሓተቶ ወዱ ድማ እዚ ኣታውየይ ብምባል እዩ ነቲ ዝበልዖ ገንዘብ ዝሃቦ ኣቦኡ ግን ሓሪቑ እምበኣር ቁማር ኢኻ ትፃወት ዘለኻ ብምባል ዘይተፀበዮ ዘረባ የስምዑ እቲ ካብ ንእስነቱ ዓርኪ ኣምብሮስ ዝኾነ ተቡ ከዓ ኣብ መንጎ ብምእታው እዚ ጥላዕ ኣይኮነን ስለ ሰዓርናዮም ኢና ከዓ ገንዘብ በሊዕናዮም ብምባል ኮረዶ ይፍትን ኣቦ ኣምብሮስ ግን ኩሉ ግዜ ዝስዕር ሰብ የለን ሎሚ እንተሰዓርክሞም ፅባሕ ይስዕርኹም በሎ ንኣምብሮስ ፀወታ ገዲፉ ናብ ስራሕ ክኸይዱ ንኣዘዞ ብድሕሪዚ ኣምብሮስ ናብቲ ናይ ፅሬት ስርሑ ይኸይዱ እቲ ዝሰርሓሉ ትካል ናይቲ ካብ ንእስነቱ ኣትሒዙ ዝፀርፎ ዝነበረ ወዲ ሃብታም ዝነበረ ተምሃራይ ነይሩ እቲ ምስ ኣምብሮስ ዝነበሩ ህልኽ ስለ ዝቕፀለ ከዓ ኣብቲ ስራሕ ከዋርዶ እዩ ዝውዕል ነይሩ ብድሕሪዚ እቲ ኣቐዲሙ ንፀወታ ናይ ኣምብሮስ ዝዕዘብ ዝነበረ ወዲ ናብ ኣምብሮስ ብምምፃእ ንሱ ማይክ ኣድኪንስ ዝተባሃለ ኣሰልጣኒ ከም ዝኾነን ንከምኡ ዝኣመሰሉ መንእሰያት ባስኬትቦል ናይ ስልጠና መደብ ከም ዘለዎ ሓበሮ ቀፂሉ ከዓ ነቶም ከምኡ ዝኣመሰሉ ፍሉይ ክእለት ዝወነኑ መንእሰያት ፀወታ ባስኬትቦል ብምስልጣን ዓበይቲ ተፃወቲ ናይ ምግባር መደብ ከም ዘለዎ ወሲኹ ይነግሮ በፃውትኡን ብክእለቱን ከም ዝተደነቐ ብምግላፅ ድማ ምስኦም ንክፅምበር ፍቃደኛ እንተኮይኑ እዩ ዝሓተቶ ኣምብሮስ ወላካ ኩቱር ፍቅሪ ባስኬትቦል እንተነበሮ ዘለዎ ፋይናንሳዊ ዓቕሚ ስለ ዝፈልጥ ግን ይቕሬታ ኣነ ናብ ጋንተኹም ከፅምብረኒ ዝኽእል ገንዘባዊ ዓቕሚ የብለይን ብምባል ፀገሙ ይነግሮ ኣሰልጣኒ ከዓ ጓንትኡ ዝኾነ ገንዘብ ከም ዘይትኽፍልን ብሃገራዊ ናይ ባስኬትቦል ማሕበር ከም ትምወልን ዕላምኡ ከዓ ንመንእሰያት ናብታ ዓባይ ክለብ ንምዕባይ ከም ዝኾነን እኳ ደኣ ንኩሉ ኣብ ፀወታ ንምስታፍ ዝገበርካዮ ወፃኢታት ባዕላ ከም ትኸፍለሉ ብምንጋርዩ ሓራይ ንኸብሎ ዝደፋፍኦ ኣምብሮስ ከዓ ንኩሉ ብምስማዕ እዚ ፀወታ ጥራይ ዘይኮነስ ስራሕ እውን ክኸውን ብምባል ይሓቶ እወ ኩሉ ንጥፈታትካ ንሱ እዩ ክኸውን ንስኻ ፅቡቕ ጌርካ ተድማዓሉ ከዓ ንሱ እዩ ብምባል ይምልሰሉ እዚ ዕድል ኣብ ሂወት ኣዝዩ ዓብ ፅልዋ ከም ዝህልዎ ከዓ ደጊሙ የረጋግፀሉ ኣምብሮስ ሓራይ ፅቡቕ ስለ ዝበሉ ከዓ ሓንቲ ፎሩም ብምሃብ ነቦኻን ነዲኻን ኣፈርሞም ዝተረፈ ባዕለይ ክውዳኣልካ እየ ኩሉ ዘድሊ ሓበሬታ ኣብዝለካ በሎ ኣምብሮስ በዚ ኣዝዩ ይሕጎስን ተስፋ ይገብርን በቲ ሓደ ወገን ከዓ ኣብ ገዛ ኣቦኡ ነዲኡን ኣምብሮስ እቲ ዜግነት ናይ ኣሜሪካ ንኽወሃቦም ዘቐረብዎ ሕቶ እኹል ፋይናንሳዊ ዓቕምን ፅቡቕ ማሕበራዊ ናብራን ስለ ዘይብልኩም ሕቶኹም ሕጂ ኣይንቕበልና ብምባል ስለ ዝተነፀጉ ኣብ ምንፅርፃር እዮም ነይሮም ኣቦኡ በቲ ጉዳይ ተተንኪፉ እዚ ኩሉ ነዚ ኸይብሉና ኢልና ልዕሊ ዓቐን ሰሪሕና ካብ ኩሉ ሪስክ ዝኾነ ስራሕ ሃዲምናስ እዚ ክፈዲና ኢሉ ካብ ልቡ ከማረሩ እንከሎ ኣዶ ኣምብሮስ ከዓ ብዝከኣላ ኣብ ምትህድዳ እያ ነይራ ከምዚ እናተባሃሉ እንከለዉ ከዓ እዩ ኣምብሮስ ናብ ገዛ ዝኣተወ ብዛዕባ ዘጋጥሞም ምንፃግ ናይ ዜግነት ክነግርዎ ስለ ዘይደለዩ ነቲ ናቱ ጉዳይ ንክነግሮም እዮም ሓቲቶሞ ኣምብሮስ ከዓ ነቲ ሒዝዎ ዝመፀ ናይ ክፍሊት መፀዋዕታ ድሕሪ ምሃብ እዚኣ ከዓ ሓድሽ ናይ ስራሕ ዕድል እያ ብምባል ነቲ ኣሰልጣኒ ዝሃቦ ወረቐት ይህቦም
أبو أمبروس نتا صحفت مسرعيا إزي سرح زيكوني صوتا باسكيت بليو نابو غزكا كيتخيد كأنا جيرا كان يرئي بمبال حسابو كم زي كييري يفلطو ودد ما تقبلو أنا زيكم كخيدي إتي أسلطاني إبعالو متيو تبق بقعسل زلني مسأم نخص انبر حاتيتن بمبالي ملسلو أبو غطيلو نتقفليت كي مني كغفلو نعانا دولدول جنزبي زدلي نازلو باسكيت بول كأ أزي حاد غنيايو لومي سلسة صوتكا يخفلغا صباح أصابعتها أنت تهاريمكا جن أخي لكايو سلازي أي تتصاوتني خاب بمبال أباسكيس زلوو زيك إير مرغزي يفلطو ودوغن بزي تسفاخي قورتي بابا هيوت ريسك بموساد زملئتيا حجي جنزب سلازي بلنا عدمي ملؤ مخسر حيزة خنبرلن مالديو أبو ونكو جنزب يلن كل جزيك على سترايو اتنا عايت من اللي نجر ازديو بمبال نايوشي زاربو بزي زرباني أمبروس حسابو كغير زي دلي أبوغن بزعبا ريسك موساد نسخة عايت نجرن نيخا أنا نابزين هاجرين هزبين نجزاين قديفة مسئ إزخاء نسخة أن تشجركا كي تنبري لزجبر كويو باسكيت بول كا سرح يكونن بمبال نتاخ فر ملاز توهبتو ورغت عمتيتو ناب ندغحف دربيا بزي نجر ازي زحرق امبروس كا امدكسي خوينو كبكي جمر اديو كا نبو حريقكا كمزلخا يردانيو ግን ከኣ ሕርቃንካ ናብ ኣምብሮስ ከተውፅኦ የብልካን ብምባል ተተሃዳድኦ ኩቱር ባህግ ወዳ ጽቡቕ ጌራ እትፈልጥ ዲኡ ብኽያት ናይ ኣምብሮስ እንታይ ከስዕብ ከም ዝኽእል ብምግንዛብ ሓደ ነገር ክትገብር ከም ዘለዋ ያወሲና ኣምብሮስ ደቂሱ ከሎ ከዓ ነታ ናይ መፈረም ወረቐት ካብ እንዳ ጓሓፍ ኣልዒላ ብምፍራም كيد نحل مخا تكبرو نزجن كم مستير غير كحزو زبل صحف بمصحفيا اب عراتو اقميطاتلو امبروس نغهو كابدوك اسو تنسيو نتا ورقت مسرعيا ازي يتحغيسو برسو يحيزو خا نابتي اوتوبوس صبيلو بوتا يو امريحو ابو كفيلو باسنا تصبين كلو تبعركو ماكينه حيزو مصمو نامبروس كل غزي اوتوبوس نخصبي اي حدغ كان ينابله مسو يمالو بدحرزي امبروس نابناي لممد بوتا مسبسحه يتهبتا من عليتاون ممهرتيو ابو صنيحو أسلطانينا نحاده نبي تمرتو وكيلو تتصاوت زي فلسب كم تصوع دا زي فلتكو ويس ناتنا نايصري سرحتنيا نمخانيخا توقصركا زلخا بمبال كل خفو يجمر بدحر زي أسلطانينا أمبروس مستمقالو تتصاوت بمللاي كابز سعزي ودوغانتوم كم زخونه إذا بصرو لممد مش جمرون اتي ود هافتام نتي مس أمبروس زنبرو هلوخ سلازغصلو كابزا غانتا انت زي تريفكا كترني إخايل بمفكر كونه يليون أمبروس هاريما أوديغو اتل ممد كا مسكلو فاولاتو يغصل بدحرزي امبروس مسهرم اغريو نغزااتيو اتي زخفل عدا بزحو زمارر زنبر ابو خا رئي مسبولو انت اخاخون كاب بمبال حاتوتو امبروس جينا كيملسلو خلخا ادو جينا ام مجمريا معلتها تحريم كاب بمبال سمبادي اتغلصلو ترغم ناي قداميت معلتي زتردي ابو خا امبار باسكيت بول يخا تصاوتكا كي تتصاوت مشي لكانيره ناسلطاني خدويله كابزا غانتا اوصايو كبلي بمبال حرقاني يغلصلو بتزربا زسنبده امبروس ايفالكان كان تبلو ابو اوغن افلما معلتها كم زخون كدا دحركه انت اخاختكون بمبال يملسلو ولو كامبروس مهرمتو فوكس مخانو بمنغار كهدو انتفتنه ابو اوغن لوم فوكسلو صباح كا كبيد كويني مص نسخه مسهرم كا بزعبخا زغدسو مايكونن يلو نامدقسيو كخيد حبرو امبروس كا سلاحيلو نامدقسيو خده سبعين سبيتن بينهم مصرفو سلمتاي نتا انزا ابخو ورقت فرين كل بمبال حدتا نودنا مربباتو نخسفح كندغفاي زلنا سلاتي نحنا زخفلنا له مسواتي زحاشي مصاي زلوو نزعدل كا كنسونو يبلنان كصاوت كلو امبردور يقايت فلتي خايلا يا زحاتتو نسو خان نابرانا زخون سرح كسرح ابي كريو نخم زخون غزي يبلين بمبالي ملسلا سبيتو جن ازيو نفعت صواتايو كابلبو خايو زفكرو نسخه طراي عدل حبو عدل سلازرخمنا ديكونان نا امريكا خنمص بقيعنا نعو زبلص عدلات نفطرلو إلنا ديكونان زغبرنايو امبروس ناي باسكيتبول مصواتو هبو يزلوو نزيتو هبو خا كم زبخونو ايتغبرو بمبال امريرا تزاربتو نصبحيتو ابا امبروس بعلو بماكينو غيريو نابتل ممدبتا بصحو اتم مصاوتون كم قدمم بنغريم تقبيلمو امبروس تخيلو ناب سلطاني بمخدما ابو كاب صوتا سلازخلكلو كاب صباح جميرو لممد كم زقارص ينغرو اتمتحلال وقتو تصاوتاي حجون سلازتلاخفو ناب عاو يمرحو اتودينا امبروس حدا قدم خونت يقريبلو نسخ راس براس نغاطممو انت سعركاني انا نزاغانتا يغدفا انت سعرك خا
ንስኻ ተገድፋ ዝብል እዩ ነይሩ ኣምብሮስ ግን ኣቦኡ ውሳኒኡ ኣፍሊጥዎ ስለ ዝነበረ በቲ ሓሳብ ከይተሰማምዐ ክኸይድ ይጅምር እቲ ወዲ ግና ገና ስለዚ ዓገበ ድኻ መዃንካ ይፈልጥ እየ እንተሲዕርካኒ ብላዕሊ 100 ክህበካ እየ ከምኡውን ካብዛ ጋንታ ክሳናበት እየ ሰብኣይ እንተኾንካ ንዓግጠም ብምባል ሓተቶ ኣምብሮስ በዚ ሓሳብ ስለ ዝተሰማምዐ ከዓ ፀወታ ይጅምሩ እቲ ተፃዋታይ ወላኳ ክኢላ እንተነበረ ብዙሕ ፋውላት ዘብዝሕ ነይሩ ንኣምብሮስ ከዓ ኣብ ጎኑ ሃሪሙ ብምውዳቕ ይስዕሮ ነቲ ፀወታ ዝዕዘብ ዝነበረ ኣቦኡ ከዓ ናብ ኣምብሮስ ብምቕራብ ካብ መሬት የተንስኦ ንኣምብሮስ ከዓ ይቕሬታ ግበረለይ ዝወደይ ብጣዕሚ ጽቡቕ ኢኻ ትፃወት ልክዕ ከምተን ንኣሽቱ ጽምብላሊዕ መታን ምብራር ክኽእላ ነቲ ዝኽልክለን ሽፋን ክሰብርኦ ዘለወን እቲ ንስኻ ኣኽናፍካ እቲ ዘርግሓሉ ግዜ ከዓ ሕጂ ብምባል ይዛረቦ ንሱ ግን ኣብ ቅድሚ ኣቦኡ መስዓሩ ስለ ዘይተዋሓጠሉ ጽቡቕ ኣይተፃወትኩን ብዘይክኡ ከዓ ድሕሪ ሕጂ ኣበይ ምስኦም ከይፃወት ብምባል ተስፋ ከም ዝቆረፀ ይገልጸሉ ተተሓሒዞም ንገዛ ክኸዱ ምስ ተበገሱ ድማ ኣሰልጣኒኡ ናበይ ትኸይድ ኣለኻ ብምባል ይሓቶ እቲ ሰዓሪ ወዲ ግን ኣብ መንጎ ብምእታው ከም ስምምዕና መሰረት ስለ ዝተሰዓረ እዩ ዝኸይድ ዘሎ ወይ ንሱ ወይ ኣነ ሓዴና ናይ ግድንዩ ክኸይድ ዘለዎ ብምባል ይምልሰሉ ኣሰልጣኒ ድማ ሓራይ ምስኻ ተሰማሚዕ ኣለኹ ንስኻ ኺድ ብምባል ዘይተጸበዮ መልሲ ይህቦ ኣነኮ እቲ ዝበለጸ ተጻዋታይ ናይ ዛጋንታ እየ ምስ በሎ ከዓ እወ ንእሽተይ ተውህቦ ኣለካ እዩ እቶም ንስኻ ትጥቀመሎም ዘለኻ ጎነጻት ግን ኣብ ሓቀኛ ግጥም ዝሰርሑ ይኮኑን ብዘይካዚ ገና ኣይበሰልካን ዘለኻ ብስለትን ስልጠናን የድልየካ ኣሎ ኣነ ግን ባእኻ ተወዲእኒ ብምባል የፋንዎ ብድሕሪዚ ኣምብሮስ ልዑል ስልጠና ይወስድ ዓቢ ተጻዋታይ ብምዃን እውን ዓውታት ከጓናጸፍ ይጅምር ብጎኑ ጎኑ ትምህርቱ ስለ ዝዛዘመ ከዓ ብዓውዲ ስነ ፍልጠት ብዲግሪ ይምረቕ ምሳ ዘዕበየቶ ዓባይ ጋንታ ብምዃን ከዓ ኣዝዩ ብሉፅን ዕዉትን ተጻዋታይ ይኸውን ሓደ መዓልቲ ኣምብሮስ ንወለዱ ናብ ሓደ ኣዝዩ ዓብን ዘመናውን ገዛ ሒዝዎም ይኸይድ ስድርኡ ኣዝዮም ብምግራም ኣብ ዛዕርሙሽሽ ገዛ ኢኻ ትነብር ምስ በልዋ ከዓ ኖ ኣብዚ ከምኩን ዝነብር እዚ ናትኩም ገዛ እዩ ዓብ ሰብ ከም ዝኸውን ስለ ዝገበርኩምኒ ይቐኒየለይ ብምባል መፍትሕ ናይቲ ገዛ ነብኡ ይህቦ ወለዱ ኣዝዮም እናተሓጎሱ ከዓ ናብቲ ሓድሽ ገዝኦም ይኣትዉ ብድሕሪዚ ኣምብሮስ ምስ ተበዓርኪ እዩ ተሪፉ ተቡ ከዓ ንኣምብሮስ ብሓቂ ጽቡቕ ኢኻ ጌርካ ጽቡቕ ኢኻ እውን ተዛሪብካ ንዓይ ናብቲ ዝፈትዎ ናይ ምዝዋር ማኪና ሞያይ ስለ ዝደፈፋከኒ እውን ኣዝየ ዘመስግነካ ምዛ ሕጂ ሒዝካያ ዘለኻ ዘመናዊት ማኪና ከዓ ናተይ ሓገዝ ኣየድልየካኒ ብምባል ምስጋንኡ ይገልጸሉ ኣምብሮስ ከዓ ከም ሓቂ ኣነ ማኪና ምዝዋር ኣይፈቱን እየ እዛ ማኪና ከዓ ናትካያ ክንቲ ቀደም ንዓይ ናብቲ ቦታ ልምምድ ዘበጻጽሓካኒ ኣይትኸውንን እያ ብዘይ ናትካ ሓገዝ እዚ ኩሉ ኣይምተረኸበን ነይሩ ኢሉ ምስጋንኡ ብምግላጽ መፍትሕ ናይታ ማኪና ይህቦ ተተሓሒዞም ከዓ በታ ሓዳስ ማኪና ይኸዱ ክቡራት ቤተሰብ ምሕሳር ንሎሚ ዝተዳለወ ዝተተርገመ ቪድዮ ነዚ መስል ነይሩ እንተፈቲኹማ ናብ ካልኦት መጠን ክትበጽሕ ሸር ላይክ ምግባር ኣይትረስዑ ሰላምታይ እውን ኣይረሳዕኩን ክሳብ ብኻልእ ቪድዮ ዝምለሰኩም ሰላም